ሳምሪ፣ ኣብ ሓቀኛ ታሪኽ ዝተመርኮሰት ልብ ወለድ ዛንታ። ደራሲ ምሕረተኣብ ወልደሚካኤል። ተራኺ መምህር ተስፋይ ገብረእግዚኣብሄር። ሰላም ተኸታተልቲ ኣልባ ኤንተርተይንመንት፣ ሰላምታና ኣብ ዘለኹምዎ ይብጻሕኩም እንዳበልና፣ እታ ቅድሚ ሕጂ ብቴክኒካዊ ጸገማት ኣቋሪጻ ዝነበረት ሳምሪ ናይ ልብ ወለድ ዛንታ ይቕሬታ እንዳሓተትና፣ ካብ ሎሚ ሰንበት ጀሚራ ሰሙናዊ ክትቀርበልኩም ምዃና ብትሕትና ክንሕብረኩም ንፈቱ። ሳምሪ፣ ኣብ ሓቀኛ ታሪኽ ዝተመርኮሰት ልብ ወለድ ዛንታ። ደራሲ ምሕረተኣብ ወልደሚካኤል። ተራኺ መምህር ተስፋይ ገብረእግዚኣብሄር። ቀዳማይ ክፋል። ሳምሪ ኣብ ኣስመራ ከባቢ ካምቦበሎ ተወሊዳን ዓብያን። ዕድመ ቁልዕነታ እንከይወደአት፣ ማለት እግሪ ተኽሊ እንከላ፣ ኣቦኣን ኣዲኣን ካብዛ ዓለም ብሓደጋ መኪና ብሞት ተፈልዮማ። ሳምሪ ግን ድኻ ንኣመሉ ይዓቢ ከም ዝበሃል ምስ ዓባያ ዓበየት። ዕድሚኣ ንትምህርቲ ምስ ኣኸለ ብሓገዝ ናይ ዓባያ ናይ ንግሆ ተማሂራ ናይ ምሸት ፉል እናሸቀጠት ዘይከም ቆልዓ ቁልዕነታ ከየስተማቐረት ካልኣይ ደረጃ በጽሐት። ሳምሪ ተማሃሪት እንከላ ኸኣ ምስ ፊልሞን ዝበሃል መማህርታ ሕውነታዊ ፍቕሪ ጀመረት። ዕለታዊ መነባብሮኣ ካብተን ኣብ ጎደና ፉል ሸይጣ እትረኽበን እቶት እያ ምስ ዓባያ ትነባበር። ዕድመ ንእስነት ኣኺሉ ናብ ጉብዝና እትሰጋገረሉ ግዜ ስለ ዝኣኸለ፣ ቅልጡፍ ዝኾነ ኣካላዊ ለውጢ ክተርኢ ጀመረት። ብመንጽር ናይዚ ዝብህግዋን ሓለፈት ዝብሉን ካብ ግዜ ናብ ግዜ እናበዝሑ መጹ። ሳምሪ ቁመናኣን ቁንጅናኣን እትረፍ ንደቂ ተባዕትዮ ንደቂ ኣንስትዮ እውን ዝማርኽ መልክዕ ዝተዓደለት ምጭውቲ ጓል እያ ዝነበረት። ፊልሞን ከኣ ካብቶም ከም ወሊዳ ዝወደአት ደርሆ ሒቒቕ ዝብሉላ ሓደ እዩ ዝነበረ። ዝወለደን ዘፍቀረን ዓበደ ከም ዝበሃል፣ ፊልሞን ከይረኣያ ክሓድር ኣይኮነን፣ ንደቓይቕ እውን የዒንቱ ምልጋብ ኣበየኦ። ሓደ መዓልቲ ሳምርን ፊልሞንን ኣብ ግዜ ዕረፍቲ ብሓደ ኮፍ ኢሎም እናዕለሉ እንከለዉ፣ ኣታ ፊሊ፣ ትማሊ ሓደ በዓል መኪና ካብ ስራሕ ናብ ገዛ እናተመለስኩ ተዘይተመላእኹኺ ኢሉ ወጠጥ ኢሉኒ። ኣታ ክንደይ ይዕሹ ገለ ገለ ኣወዳትስ በለቶ። ፊልሞን ግን ከም ኣፉ ዝተኣስረ ብዕራይ ትም በለ። ሳምሪ ዓይኒ ዓይኑ ድሕሪ ምጥማት፣ ደሓን ዲኻ ፊሊ? ባህርያትካ ደስ ኣይበለንን ብምባል ሕቑፍ ኣበለቶ። እቲ ብውሽጡ ዝሳቐ ዝነበረ ፊሊ ግን ብኡ ንብኡ ዘርባዕባዕ በለ። ብውሽጡ፣ ኣየ ፍቕሪ! ገለ ሰባት ብውሕሉል ቃላት ክገልጹኻ ከለዉ፣ ገለ ብድሙቕ ፍዮሪ ይገልጹኻ፣ ኣነ ኸኣ ብንብዓት እናበለ ምስ ነብሱ ኣማረረ። ሳምሪ ግን ኩሉ ድብልቕልቕ በላን ገረማን። ቅርብ ኢላ፣ ንገረኒ፣ እንታይ ኢኻ ኾንካ? ብምባል ሓተተቶ። ገና ከይመለሰላ እንከሎ ግን ናይ እተው ደወል ተደወለት። መምህር ይምህር ሳምሪ ኣብ ካልእ ዋኒና። ዓይኑ ሰሰሪቑ ክጥምታ ዝጸንሐ መምህር ገሊጹ ምስ ወደአ፣ "Okay students, if you have any question" ብምባል ናብ ሙሉእ ክላስ ኮለለ። "Okay students, if you have any question" ብምባል ናብ ሙሉእ ክላስ ብዓይኑ ኮለለ። ተምሃሮ ትም በሉ። መምህር "No one" ድሕሪ ምባል፣ "Okay students, I will ask you a question. What is the use of diode?" ብምባል ናብ ኩሎም ድሕሪ ምጥማት፣ "ሳምራዊት" ኢሉ ጸውዐ። ሳምሪ ጉዕጽጽጽ በለት። ፊልሞን ስም ሳምሪ ክጽዋዕ ሰምዐ እሞ ህርመት ልቡ ዲግ ዲግ በለት። ሳምሪ ሶሪ በለት እሞ መምህር ዓይኑ ብምፍጣጥ፣ "ከም ዘይተረዳእኪ ተረዲእኒ፣ ክተቕባሕብሒ ኢኺ ጸኒሕኺ" በለ ብነድሪ ገጹ ብምእሳር። ሳምሪ የእዳዋ ቁርዕራዕ ኣበለት። መምህር ኣዕሚቑ ድሕሪ ምስትንፋስ፣ "So please everyone listen to me. Diode is used to rectify the alternate current to direct current" ኢሉ መጽሓፍቱ ኣልዒሉ ወጸ። ደወል ናይ ተፈደሱ ግን ደንጎየት። ሳምሪ ተረበጸት። ፍሊሞን እውን ጎብ ዓይኑ እናጠመተ ቀባሕባሕ ክብል ጀመረ። ግዜን ከልብን ከይጸዋዕካዮም ይመጹ ከም ዝበሃል ፋዱስ ከኣ ኣኸለት። ካብ ክላስ ወጺኦም ጎኒ ጎኒ እናኸዱ ነታ ሕቶ ግን መን የልዕላ ተፈራሪሖም ትም በሉ። ህርመት ልቢ ፍሊሞን ዲግ ዲግ እናበለት ሳምሪ ተበላዒት ኮይና ስለ ዝተራእየቶ ኣመና ፈርሐ። ሓንቲ ኣፉ "ዝጉማ መምህርሲ" በለ። ሳምሪ ትቕብል ኣቢላ "ረኺብኒ ምሽ?" ነታ ዘረባኣ ከይወደአት "እሞ በዚኣ ክገድፈኪ" ኢሉ ኢዱ ንሰላምታ ሰደደላ። ቻው ተባሂሎም ከኣ ተፈላለዩ። ሳምሪ ተገረመት። ሪኣቶ ዘይትፈልጥ ባህርያት ፍሊሞን እንዳስተንተነት ማርሻበዲ ወሪዳ ጽርግያ ክትሰግር ክትብል ብሃንደበት ብርቱዕ ድምጺ መኪና ኣብ ጎና ሓቐቕ በለ እሞ ብስንባደ ንቁልቁል ኣፋ "ውይ" በለት። መራሕ መኪና ብሕርቃን "ዓይንኺ ዘይትርኢ ደርጋፍ" በላ። ሳምሪ ግን ማይ ሕነ ውሒጥዋ ዕንድ በለት። ካብቶም ዝተኣከቡ ገለ ተምሃሮ "ኣታ ነዚኣስ ደርጋፍ፣ ነዚኣስ መንደሪን፣ ቱፋሕ መቐበልካያ ወይ ከኣ ቅድሚኺ ስጣሓኒ ምበልካያ እምበር ደርጋፍ" በልዎ። መራሕ መኪና ቐጭ መጺዎ ማርሹ የእትዩ ሓዲግዎም ተመርቀፈ። ፍሊሞን ንዕናይ ክማልኣኪ ኢሉ ንሳምሪ ሓተታ። ሳምሪ "ደሓን የቐንየለይ" ኢላቶ መንገዳ ቀጸለት። ፍሊሞን ደው ኢሉ ክሳብ ካብ ዓይኑ ትኽወል እናጠመታ እንከሎ ሳምሪ ኣብ መንጎ "ሳምሪ፣ ሳምሪ" ዝብል ድምጺ ቋንቋ ልቢ ዝሰምዐት መሲልዋ ቁሊሕ እንተበለት ፊሊሞን ክጥምታ ጸንሓ። ሳምሪ ግን ናይ ኢድ ሰላምታ ለጊሳትሉ መንገዳ ቀጸለት። ፊሊሞን ከኣ ንገዝኡ ኣምርሐ። ኣብ ገዛ ምስ ኣተወ ጥራውዝቱ ናብ ዓራት ሰንድዩ ሽብልል ኢሉ ደቀሰ። ወላዲቱ ማለት ኣደይ ፍረወይኒ ስንብድ ብምባል፣ "ወለከ ፍሊ ወደይ፣ ገዛ ተዓጽዩ ጸኒሕካ ዶ ልብኻ ተዓጽዩ? ንዓሞ ተንስእ ዝወደይ፣ እዚ ሰውነትካ ማይ ኣፍስሰሉ፣ ቅንጥጥ ክብለልካ እዩ" በለቶ። "ማማ ደሓን እየ እኮ" መለሰላ ፊሊ። ነገር ኣደ ደጋጊማ ብምጥማት ኢዱ ብምሓዝ፣ "ትምህርቲ በርቲዕካ ድዩ ፍሊ ወደይ?" "ማማ ደሓን እየ እኮ ዝብለኪ ዘለኹ" ደገመላ ፊሊሞን። "ሕራይ፣ ኣነ ደኣ ዘይክትድሕነለይ እየ ዝደሊ። በልቲ መስሓብ ዝብጽሖ ኣላትኒ" በለቶ። ፊሊሞን ግን መልሲ ከይሃባ ትም በለ። ቁሊሕ ኢላ ጠሚታቶ ከደት። ፊሊሞን ሳምሪ ዓይኒ ዓይኑ እናተመላለሰት ንመላእ ኣካላቱ ወረረቶ። ኣይርኢ ኣይሰምዕ ኮይኑ ንቑሩብ ደቓይቕ ዝን ድሕሪ ምባል፣ "ሓይተይ ኣንተ ኣብያትንስ ሕውነታዊ ፍቕሪ እውን ክኸስር እየ" ብምባል ኣብ ድቕ ዝበለ ነብሰ ክትኣተወ። ብነድሪ "በቃ ዝበለት ትበል፣ ክሓታ እየ" ኢሉ ወሰነ። ሳምሪ እዋን ተወፍረሉ ስራሕ ኣኺሉ ተብተብ እናበለት ፋርኔሎ ናይ ፉል መቀላለዊ ዝኾነ ኣንጠልጢላ ሓጠብ ሓጠብ እናበለት ጎኒ ባር ኣሜሪካ በጽሐት። ኮፍ ከይበለት ቴሌፎን ጭር ጭር በለት። ንብረታ ሰንድያ "ሄሎ መን ክብል?" በለት። "ሄሎ ሳምሪ፣ ሳምሪ" በለ ደጋጊሙ ብዝተቖራረጸ ድምጺ። ፊሊሞን ካብ መደቀሲኡ ተሲኡ "እንታይ ይበሃል እዚ?" ብምባል ፈቃር ተጠራጣሪ፣ ፈራሕ ምስ ተማሰሊ ዝኾነን ዘይኮነን እዩ ዘሻቕሎ ከም ዝበሃል ተሻቒሉ ዘይሓስቦ ሂፍ እናበለ ምስ ነብሱ እናዕለለ ባር ኣሜሪካ በጽሐ። ርኢ ምስ ኣበላ ኣካላቱ ምኽ በሎ እሞ ከምዛ ሰላማዊ ቅርብ ብምባል፣ "ሳምሪ ከመይ ኣምሲኺ? ስራሕ ከመይ ኣምሲዩ?" በላ። "ደሓን እዩ ፍሊ ሓወይ" ድንን እናበለት፣ "ናብራና እዚኣ እያ" በለት ሳምሪ ብምስትምሳል። "በየን ደኣ ጸኒሕካ? ኣስዕብ ኣቢላ ሓተተቶ። በዚ እንዳሞይ ነይረ። ከምኡ ጌርኪ ኣይተስተማስሊ። ሰሪሕኻ እዩ ዝንበር። ርእሱ እናጠወየ፣ እሞ ቻው ሰናይ ምሸት ኢልዋ ኸደ። እዛ ቆልዓሲ ከም ቆልዓ ከይጎየየት ንባዕላን ንዓባያን ትኣሊ፣ ዋይ ሓፍተይ እናበለ ገዝኡ ኣተወ። ሳምሪ ዝረኸበተን ጠራኒፋ ናብ ገዝኣ ተበገሰት። ኣብ መንጎ በዚኣ ዶ ክኸይድ በዚኣ እናተማትአት በታ ጽልማት እናፈርሐት እናበለት ቀጸለት። ሰዓቱ እዋን ሕላፍ ስለ ዝነበረ እንትርፎ ድምፂ ዕንጭራር ካልእ ዝስማዕ ድምፂ ኣይነበረን። መሬት ጽምጽም ኢሉ እዩ ዝነበረ። ሳምሪ ግን ንየማነ ጸጋም ቁሊሕ ምሊሕ ካብ ምባል ኣየቋረጸትን። እዚ ኩሉስ ንዓይ እንታይ ዓይነት ቁርሱስ ዕድል እዩ ብምባል ምስ ነብሳ እናማረረት ምዃን ህይወት ጉዕዞ እያ ምስ በለት ሃንደበት ድምፂ ሰሚዓ ጽን ብምባል ነተን ሸበጣ ኣብ ኢዳ ሒዛ ክትሃድም ጥቕልል ኢላ ወደቐት። ብቓንዛ ጥውፍ ኢላ እንከላ ከይሰምዕዋ ትም በለት። እቲ ዝሰምዓቶ ድምፂ መሊሱ እናቐረበ መጸ። ሳምሪ ብፍርሒ ዝኣክል ኣካላታ ረድረድ በለ። በዚያ እያ ንዓ ዝብል ድምፂ ሰምዐት። ንብዓታ ኮረር ኮረር ኣበለ። ሳምሪ መዓስ እዮም ዝሕዙኒ እናበለት ኣብ ከቢድ ነውፂ ኣተወት። ሓደ ካብኣቶም ሰላሕ ሰላሕ እናበለ ቀረባ። ልባ ንመሰናገሊኣ በሲዓ ክትወፅእ ደለየት። ኣብ መንጎ ኣውያትን ስቕታን ተቐርቂራ ውይ እንተኢለ ይውዓሎ ኣይውዓሎ ስመይ ክንወር እየ። ሰራቒ ወይ ገንዘብካ ወይ ህይወትካ እዩ ዝሰርቕ እናሓሰበት እግሩ ቀስ ገይሩ ምስጓም መሊሱ ቀረባ። ካልኣይ ክፋል ይቕጽል። እቲ ዝሰምዓቶ ድምፂ መሊሱ እናቐረበ መጸ። ሳምሪ ብፍርሒ ዝኣክል ኣካላታ ረድረድ በለ። በዚያ እያ ንዓ ዝብል ድምፂ ሰምዐት። ንብዓታ ኮረር ኮረር ኣበለ። ሳምሪ መዓስ እዮም ዝሕዙኒ እናበለት ኣብ ከቢድ ነውፂ ኣተወት። ሓደ ካብኣቶም ሰላሕ ሰላሕ እናበለ ቀረባ። ልባ ንመሰናገሊኣ በሲዓ ክትወፅእ ደለየት። ኣብ መንጎ ኣውያትን ስቕታን ተቐርቂራ ውይ እንተኢለ ይውዓሎ ኣይውዓሎ ስመይ ክንወር እየ። ሰራቒ ወይ ገንዘብካ ወይ ህይወትካ እዩ ዝሰርቕ እናሓሰበት እግሩ ቀስ ገይሩ ምስጓም መሊሱ ቀረባ። ከምዛ ከቢቦም ክሕዝዋ ካብ ዘለኽዮ ስንዝር ከይትብሊ ዝበልዋ ሓንቲ ድምፂ ከይተውፅኢ ከም ዝተባህለት ብኽልቲኡ ማዕጓጉርታ ካብ ባሕሪ ከብዳ ዝነቐለ ንብዓት ፈሎቐ። ኣብ መንጎ ብሕሹኽሹኽ ፍላንሳ እዚ ሰዓት ኣይንቀሳቐሱን እዮም ዝብል ድምፂ ሰምዐት። ሓፍ ብምባል ለካ ነዳይ ናይ ልቡ ይሓልም፣ ኩላትና ጽጉማት ኢና በለት ብውሽጣ። እታ ዝሰንበደት ልቢ ሳምሪ ግን ኩሉ ኩነታት ዓለምና ድብልቕልቕ በልዋ። በየን ጀሚራ በየን ትውድእ ጋን ኮይኑዋ ከመይ እያ እዛ ዓለም ብምባል ካብ ዝወደቐቶ ከይተንስአት ርእሳ ሒዛ ዝን በለት። ካብ ጥቓኣ ክሳብ ዝስወሩ ዋይ ጓል ምዃን እናበለት ነዛ ነፍሳ ጸልኣታ። ንብዓታ እንዳሓበሰት ብኢዳ ተደጊፋ ብድድ በለት። በዚ መጺኡኒ ዘይትብሎ ምስኪነይቲ ሳምሪ ከምዛ ማይ ዝጠልቀየት በጊዕ ጆቖቕ በለት። ንብዓት ኮረር እናበለት ዓው ኢላ ናይ ልባ ከይተውፅእ ፈርሐት። ንብዓታ ነጺጋ ተሲኣ ቁሊሕ ቁሊሕ እናበለት ጥቓ ገዛ በጽሐት። ድምፂ ጓል ወደን ጠፊእወን ዝጸንሓ ዓባያ ውጥም ቅልቅል ከፊእወን፣ "ኣንታ መድሃኔ ኣለም ኣቦይ፣ ሕማቕ ከየስማዕኻ ኣክበኒ" እናበላ ኣብ መንጎ ድምጺ ሰምዓ እሞ ህውኽ ብምባል፣ "ሳምራዊት! ሳምሩ! ሳምሩ!" ደጋጊመን ጸውዓኣ። ሳምሪ ግን ወይከ መልሲ ከይሃበተን ጥምጥም ኢላ ሓኒቓተን ተነኽነኸት። ዓባያ "ዋይ ጓለይ" ብምባል ሞት ወደንን ሰይቲ ወደንን ሓድሽ ምርድእ ኮነን። ንሳምሪ ካብ ጸጉሪ ርእሳ ክሳብ ጽፍሪ እግራ እናነብዓ ዳህሰስኣ እሞ ኣብ መንጎ "ዓሚጾምኺ ድዮም?" ብምባል ከምዛ ልኢኸን ዝዐመጽኣ ኮይኑ ተሰምዐን። ንብዓተን ከም ማይ ነሃሰ ዝሕው በለ። ሳምሪ፣ "ኣደይ፣ ኣይትብከዪ፣ ዋላ ሓንቲ ኣይኮንኩን፣ ከልቢ እዩ ጓይዩኒ" ኢላ ንዓባያ ከተረጋግእ፣ "ኣጆኺ ዓባየይ" እናበለት ንብዓታ ንውሽጢ ገይራ፣ ንብዓት ዓባያ ደሪዛ ሓቒፋ ሰዓመተን። እህህተአን ንውሽጠን ገይረን፣ "በሊ ንደቅስ እዛ ጓለይ" ኢለን፣ "ኣንታ ጎይታይ፣ ሕማቕ ኣይተስምዓኒ" ኢለን ምስ ወድኣ፣ ሳምሪ ነታ ዝተጎልበበታ ኮቦርታ ርእሳ ኣቐልቂላ፣ "ኣደ፣ እንተዝዕምጹኒ እንታይ ምበልኪ?" በለት። ዓባያ ብስንባደ፣ "ኣንቲ ቆልዓ፣ ወይ ኣነ፣ ኣይጠዓኽን?" በላ ሕማቕ እናተሰምዐን። "ኣደ፣ ዋላ ሓንቲ ኣይኮንኩን፣ ዋላ ሓንቲ ኣይገጠመንን" በለት ሳምሪ። "እህም" በላ ኣዕሚቖን ብምስትንፋስ። "እንተ ዘጋጥመክስ እንታይ ክብል? ከምዛ ዘይላምካ ዝቐባእኻ ስቕ ምባል እያ እምበር" ከንፈረን እናረማጠጣ ተዛረባ። ሳምሪ ብውሽጣ ኣብ ጅግ ዝበለ ነብሰ ክትዕ ኣተወት። ዓባያ ዓይኒ ዓይና እናጠመታ፣ "እዚ ኩሉስ ንዓኺ?" በላ። ሳምሪ፣ "ኣደ እንታይ ክትብሊ ጸኒሕኺ?" በለተን። "ሳምሪ ጓለይ፣ እንታይ ደልየ?" ሳምሪ ፍሽኽ ብምባል፣ "ደሓን በሊ ንደቅስ" ብምባል ኮቦርታኣ ተሸፈነት። ሳምሪ ኸሸው ኢላ ደቀሰት። ዓባያ ግን፣ "ዋይ ጓለይ፣ ከይተፈጥረት እዚ ኩሉ መከራ" ብምባል ተሲኤን ተኸታተልኣ። ትርግታ ልባ ብኢደን ምስ ነኽኣ፣ ሳምሪ ብስንባደ "ኡይ" በለት። ኣውያት ሳምሪ ንልዋም ድቃስ ካንሸሎኦም ሰጊሩ ንኸባቢ እውን ረበሸ። ዓባያ ብኣፋ ዓቢሰን ከጽንዓ ኣይከኣላን። ነዚ ዝሰምዑ ጎረባብተን ገለ ክዳን ለይቲ ገለ ኣንሶላ ተኸዲኖም፣ ነዚ ዝሰምዑ ጎረባብተን ገለ ክዳን ለይቲ ገለ ኣንሶላ ተኸዲኖም፣ "ደሓን ዲኽን?" በሉ ማዕጾ እናኳሕኩሑ። "ደሓን ኢና፣ ቆልዓ እያ ሰንቢዳ፣ ጽሉላት ግዲ ኣሰንቢዶማ" በላ ርእሰን እናነቕነቓ። ጎረባብቲ፣ "እንታይ መጺና ኢልና እንዲና ሰንቢድና" በላ ዓጽሚ ራውያ ሰራላ ብምባል ናብ ገገዝኦም ተመሊሶም ከዱ። ዓባያ ኣብ መደቀሲኤን ጎቦ ኮይነን፣ "ኣንታ መድሃኔ ኣለም፣ እንታይ ሞባእኻ በሊዐ?" ኢለን ኣሕሲመን ዘርባዕባዕ ኢለን ነብዓ። ድቅስ ትስእ እናበላ መሬት ዓይነን ሰለም ከየበልኣ ወግሐት። "ኣንታ ጎይታይ፣ ከምታ ሰላም ዘሕደርካና ሰላም ኣውዕለና" ብምባል ብድድ ኢለን ሓዊ ከቃጽላ ጀመራ። ሳምሪ ኸኣ ክትማጣላዕ ጀመረት። "ኣንታ መድሃኔ ኣለም፣ እዚኣ ሓንቲ መራሒት ዓይኒ ረኺበስ" ኢለን ንጓል ወደን ጠሚተን ንሰማይ ጠመታ። ሳምሪ "እህህ እህህ" ብምባል እንደገና ተማጣልዐት። ዓባያ ዓይኒ ዓይና እናጠመታ፣ "ሳምሪ ተንሲእኺ ዶ? ሳምሪ!" በልኣ። ሳምሪ፣ "እወ ተንሲኤ" በለት ዓይና እናደረዘት። ቁሊሕ ድሕሪ ምባል፣ "እውይ፣ ረፊድኒ!" ኢላ ሸበድበድ በለት። ሳምሪ፣ "ሎሚ ኣዕሪፍኪ ክትውዕሊ፣ እዛ ጓለይ" በልኣ ዓባያ። ሳምሪ ጉዕጽጽጽጽ እናበለት፣ "ሕራይ" ኢላ ድቃሳ ቀጸለት። ፍሊሞን ኣብ መንገዲ "ሳምሪ ደኣ ኣይደንጎየትን?" እናበለ ካንሸሎ ቤት ትምህርቲ ቀይሕ ባሕሪ በጽሐ። ንድሕሪት ቁሊሕ ቁሊሕ እናበለ ባንዴራ በጽሐ። "እዛ ቆልዓስ ክሳብ ሕጂ ተጸሊእዋ ኣሎ ማለት እዩ?" እናበለ ናሆም ድምር በሎ። "ሃይ ፊሊ፣ ሰላም ድዩ? እንታይ ደኣ ሓፍትና ኣይመጸትን ድያ? ወበልብኻ ኮንካ ትመስል።" "ኣይ፣ ከምኡ ኣይኮነን፣ ብነብሰየ" ተባሃሂሎም ባንዴራ ሰቒሎም ክላስ ኣተዉ። ሳምሪ ኮቦርታኣ ተጎልቢባ ብዛዕባ ዘጋጠምዋን እንተዘጋጠምዋን የዒንታ ሰለምለም እናበለት፣ "እተን ዝዕመጻ ኣዋልድሲ ጥንሲ እንተጋጢምወን ብዘይ ድሌተን ኣቦ ዘይብሉ ቆልዓ የዕብያ ማለት ድዩ?" በለት ርእሳ እናነቕነቐት። "ኣወዳትስ ክንደይ ከይጭክኑ!" ገጻ ኣሲራ፣ "ጨካናት!" በለት። እቲ ብልቢ ዘፍቀረ ፍሊሞን ግን ኩነታት ዘይምምጻእ ሳምሪ ሻቕሎቱ መሊሱ ጸቕጢ ፈጠረሉ። ጫውጫውታ ናይ ተምሃሮ ተደማሚሩ ነውጺ ኮይንዎ፣ ንክላስ ቲቸሩ ኣፍቂዱ ንገዝኡ ክኸይድ ወሰነ። ሃንደበት ንናሆም ከይደ ከይበሎ ጥራውዝቱ ጠራኒፉ ሃፍ በለ። በዚ ዝተገረመ ናሆም ቀባሕባሕ ኢሉ ድሕሪ ምጥማት፣ "ፊሊ፣ ፊሊ!" ኢሉ እናጸውዐ ሰዓቦ። ፍሊሞን ግን ወይከ ቁሊሕ ድፍእ ድፍእ እናበለ መንገዱ ቀጸለ። ግን ናሆም ጎዩ ኣርኪቡ፣ "ናበይ ደኣ? ተጸሊካ ድዩ?" ኢሉ ሓተቶ። ፍሊሞን፣ "ርእሰይ ከቢድኒ ኣሎ" በሎ። ናሆም፣ "በል ምሕረት የውርድ" ኢልዎ ንክላሱ ተመልሰ። ፍሊሞን ብሓሳብ ተሸይሙ፣ ኩሉ እቲ ክብላ ዝሓሰቦ ናይ ፍቕሪ ሕቶታት ባዕሉ ሓታትን መላስን እናኾነ ገዝኡ በጽሐ። ናሆም፣ "እዋይ ፊሊ፣ ብፍቕሪ ተሳዒሩ ማለት ድዩ?" ኢሉ ብውሽጡ ተገረመ። ፍሊሞን ሃንደበት ብብርቱዕ ድምጺ ማዕጾ ገምገም ኣበለ። በዚ ዝሰንበዳ ወይዘሮ ፍረወይኒ ኣዲኡ ምእራይ እኽላ ገዲፋ፣ "መን?" በለት። ፍሊሞን ዓንጻዓንጾ ንማዕጾ መሊሱ ደኣ ገምገም ኣበለ። "መን? መን?" እናበላ ኣዲኡ ቀረበት። ፍሊሞን ብርቡጽ መንፈስ፣ "ኣነ" በለ። "ወለከ ፍሊ ወደይ" በለት ኣደይ ፍረወይኒ። ፍሊሞን ግን ቁሊሕ ኢሉ ከይጠመታ፣ ነታ ንውሉደይ እምበር ንኣፈይ ዘይትብል ኣዲኡ ረጊጽዋ ንውሽጢ ኣተወ። ወይዘሮ ፍረወይኒ ኣብ ከቢድ ሻቕሎት ኣተወት። ዕንድ ኢላ ደው ድሕሪ ምባል፣ ምእራይ እኽላ ገዲፋ፣ "ፊሊ! ፊሊ!" ኢላ ናብ ክፍሊ ሰዓበቶ። ሳልሳይ ክፋል ይቕጽል። ፍሊሞን ክዳውንቱን ጫምኡን ከይቀየረ ብኸብዱ ኣብ ዓራቱ ተደፊኡ ጸንሓ። ነታ ዒሕ ፍንጭሕ ኢላ ዝወለደት ኣዲኡ "ፊሊ" ኢላ ንኣካላቱ እናዳህሰሰት፣ "ከመይ ጌርካ?" ኢላ ሓተተቶ። "ረስኒ እኳ ደሓን ኢኻ" በለት። "ማማ ደሓን እየ" በለ ጉዕጽጽ እናበለ። "ፍሊ ወደይ ኣይትሻቕለኒ፣ ሕክምና ክወስደካ" በለቶ ደጊማ። "ማማ ከዕርፍ በጃኺ" መለሰላ ፍሊሞን። "ፊሊ፣ ኣነ ንዓኻ ከዕቢ እንዳ መን ዝኣተኹ? ገጽ ብዙሓት ርእየ ተመሳሊመ እየ። ዓይኒ ዓይንኻ ክሕሉ ተስፋይ ካባኻ እዩ። ኣይተሻቕለኒ ዝወደይ" ኢላ ዘርባዕባዕ በለት። "ማማ ደሓን እየ፣ ብምባል ፊሊሞን ንብዓታ ደረዘላ። ደሓን እየ እኮ፣ እኽልኺ ጥራይ ኣፍፊ፣ ደገመላ። ሕራይ ኢላቶ ንደገ ወጸት። ፊሊሞን ንሳምሪ ንስራሕ ከይዱ ክረኽባ ሓሰበ። እታ ናይ ተፈጥሮ ጸጋ ዝተዓደለት ጸሓይ ግን ምዕራብ ኣበየት። ደፊኡ ከዕርባ ደለየ። ተሲኡ ደቂሱ ደጋጊሙ ሰዓት ክርኢ ዓቕሊ ኣጽበበ። ካብ ቤቱ ወጺኡ ንጸሓይ ከቋምት እትው ውጽእ እናበለ እንከሎ፣ ናሆም ማዕጾ ገምገም ኣበለ። ኣደይ ፍረወይኒ ምእራይ እኽላ ኣቋሪጻ፣ "መን? መን?" በለት። ፊሊሞን ከምዛ ሳምሪ ትጽውዓካ ኣላ ዝተባህለ ብቕጽበት ሓፍ በለ። "ኣነ ናሆም እየ" መለሰ ናሆም። "ወለከ ደሓን ወደይ፣ ኣነ ኸኣ መን ኢለ እንዴ?" ኢለን ኣደይ ፍረወይኒ ሰዓምኦ። ፊሊሞን ቅልቅል ኢሉ ገጹ ኣሲሩ፣ "ታዲ ክገብር እዩ መጺኡ?" እናበለ ኣጉረምረመ። ናሆም፣ "ፊሊሞን ኣሎ ዶ?" ኢሉ ሓተተ። "ኣሎ፣ ኺደናይ ንዓናይ ከርክበካ እየ ናሆም ወደይ" በልኦ ኣደይ ፍረወይኒ። ሕራይ ኢሉ ንቕድሚት ሓሊፉ፣ "ፊሊ! ፊሊ!" በለ። ፊሊሞን ግን ከምዛ ዝደቀሰ ትም በለ። "ወይለይ ደቂሱ እዩ ይመስለኒ" ኢሉ ናሆም ተመልሰ። "ናሆም ወደይ ኮፍ በል እባ" በልኦ ኣደይ ፍረወይኒ። "ደሓን ክምለስ እየ" ኢሉ ከደ። ኣደይ ፍረወይኒ፣ "ፊሊ ይኣኽለካ፣ ጸሓይ የዕሪብካዮ ብድቃስ።" ፊሊ ከምዛ ደቂሱ ዝጸንሐ ብድድ ኢሉ ገጹ ተሓጺቡ ክዳኑ ቀያይሩ፣ "ማማ ኣብዚኣ በጺሐ ክመጽእ እየ" ኢሉወን ንደገ ወጸ። ኣደይ ፍረወይኒ ደው ኢላ እናጠመተቶ ካብ ዓይና ተኸወለ። ፊሊሞን ነዛ ኣእምሮኡ እናተመላለሰት ኣይጸባ ኣይማይ ጨባ ዝገበረቶ ሳምሪ፣ ነዛ ንዓይኑ ክሪኣ ንስራሓ ክኸይድ ባስ እናተጸበየ ታክሲ ውትፍ በለቶ። "ታክሲ፣ ታክሲ!" ኢሉ ጎየየ። ፊሊ ታክሲ ተሳፊሩ ሚኒስትር ትምህርቲ በጽሐ። "ሓንሳብ ኣብዚኣ ዝወርድ ኣለካ?" ኢሉ ወረደ። ንየማን ጸጋም ቀባሕባሕ እናበለ ጽርግያ ተሳጊሩ ባር ኣሜሪካ በጽሐ። ቁልሕሊሕ እናበለ፣ "እዛ ቆልዓስ ተሃዊኸ መጽየ ማለት ድዩ? ትምህርቲ ኣይመጸትን። ኣባያ ጥራይ ተጸሊእወን ከይከውን" እናበለ ካቴድራል በጽሐ። ቁሩብ ጠጠው ጠጠው ድሕሪ ምባል ናብ ባር ኣሜሪካ ኣምርሐ። ኣብኡ ምስ በጽሐ ሳምሪ ዝረኣየ ዓይኑ ይብራህ ኮይንዎ ዕንድ በለ። ኢዱ ጠሚሩ፣ "ሕጂ እውን ኣይመጸትን። በቃ ገለ ኣጋጢምዋ" ብምባል ርእሱ ነቕነቐ። "ነዘን መሳርሕታ ዶ ክሓተን?" በለ ብውሽጡ። "ዘይድውለላኸ?" ኢሉ ናብ ጅቡ ኢዱ የእተወ እሞ ሞባይሉ ዘየላ። "እንታይ ዝበለ ኣጋጣሚ ይበሃል?" እናበለ እንዳ ቴለ ካርድ ገዚኡ ቁጽርታት ጠዊቑ ለዓት ቴሌፎን ኣብ እዝኑ ገበረ። "እዚ ኤሪቴል እዩ፣ ዝደወልኩምሉ ዓሚል ኣይተረኽበን" ምስ በለቶ፣ ነታ ለዓት ደጋጊሙ ድሕሪ ምጥማት ከይተረድኦ ገም ኣቢሉ ኣቐሚጥዋ ጉዕዝኡ ንካምቦበሎ ጀመረ። ነንበይኖም ፋሕ ጭንግራሕ ዝበሉ ሓሳባት እናተናወጸ ካምቦበሎ በጽሐ። "እንታይ ኢለ እየ ክጽውዓኺ? ምሸት ምድሪ?" እናበለ ቀባሕባሕ በለ። "ከምዚኣ ዶ ትሓይሽ ከምዚኣ?" እናበለ ካንሸሎ እንዳ ሳምሪ ቀረበ። ህርመት ልቡ መመሊሳ ዲግ ዲግ በለት። ብሕሹኽሹኽ ኢዱ ሰደደ፣ መሊሱ ሰሓባ። "እንታይ ዝኾንካ ኢኻ እንተ ኢለናኒ እንታይ ክብለን?" እናበለ እንከሎ ሳምሪ ኣደይ ሽምዓ ገዚኤ ክመጽእ እየ ኢላ ወጸት። ፊሊሞን ማዕጾ ተጎዝጒዙ ንኣእምሮኡ ኣብ ከቢድ ነውጺ የእትይዎ እንከሎ፣ ሳምሪ ወጺኣ ማዕጾ እንተኸፈተት፣ ኣብኡ ተደጊፉ ዝጸንሐ ምስኪናይ ፊሊሞን ሰንደልደል ኢሉ ንውሽጢ ካንሸሎ ኣተወ።